حدا سب حدا جزي وي كلتا جزي خفاتح نور كون خيري إسنا سلسلة جزي تفاتح عزب الكسمع قلقا جن نيب حقي ذا سنبدي ليندا وولف تبهل أب جينس أوف بوك ريكوردز دما سما سفير له ليندا سلمتها كم تجيم زابل سوق قير مريزة ملسا نسمع سمو لا تام سيتنا مغنياتو تملستها نوزحت ياغرين ليندا وولف ناب حدا تأتو خلا وال 10 عام طريان يرا مجمرتا جزي مس جيرس سكوت اب شنج اتميت 57 تبرعوت اذا حدا رزي نشوعات عامتات زغطله خوينو نعا اتسنوحن زبلتن جزي نيرو ግን ሊንዳ ናብ ሓደ ዘይ ቆረጽ ዓንኬር ኣትወድ ጋዜጠኛታት ስለምንታይ ያገ ክንዲዚ ግዜ ተመርዒ ኢሎም ክሓትዋን ከለዉ ንሳት ትህቦ ዝነበረት መልሲ ሓፂርን ንጹርን ነይሩ ኣነ ናይ ፍቕሪ ውልፍቲ እያ ትብል ሊንዳ በይና ክትከውን ኣዝያ ፍርሓ በይና ክትድቅስ ወይ ሻሂ ክሰቲ ኣይትፈቱን ኩሉ ግዜ ሓደ ሰብ ኣብ ጎና ክህሉ ትደሊ ሕጂ ናብቲ ዓብ ሕልቶ ክንመጽእ እንታይ ኮይና ትፋታሕ ነይራ ሊንዳ ንነፍሲ ወከፍ ሓደራ ዝተፈላለዩ ምክንያት ነይርዋ ሓደ ቀልጢፍካ ምውሳን ሊንዳ ሓደ ሰብ ምስ ረኸበት ብዘይ ብዙሕ መጽናዕቲ ኣብ ውሽጢ ሰሙና ጥራሕ ናብ ሓዳር ተኣቱ ነይራ መጀመርታ ምስ ረኣኹ ዝስማዓኒ ስምዒት ሓቀኛ ፍቕሪ ትመስለኒ ካልኣይ ሕማቕ ምርጫ ሰብኡት ካብቶም 23 ሰብኡተይ ገሊኦም ሰረቐቲ ኮይኖም ገሊኦም ድማ ተሃራረምቲ ንኣብነት ሓደ ሰብኣይ ካብ ቤት ማእሰርቲ ምስ ወፅየ ተመርዐዮ ግን ድሕሪ ሒደት ግዜ ክሰርቕ ምስ ጀመረ ክፀውረ ይከኣልኩን ተፋቲሕና ሳልሳይ ምስልቻው እቲ ናይ መጀመርታ ናይ ሓዳር ውዒ ስምዒት ምስ ጠፍአ እቲ ሓዳር ዝተወደአ ይመስለኒ እቲ ሓዳር ምስ ዝሓለ ሓድሽ ነገር ምድላይ ዝኸፍአ ልምዲ እዩ ነይሩ ራብዓይን ኣዝዩ ዘገርምን ሓደ ካብቶም ሰብኡታት ጸማሚ ነይሩ ንሳ ድማ ምስኡ ንኽትላለ ናይ ምልክት ቋንቋ ተማሂራ ግን ድሕሪ ሒደት ኣዋርሕ ብቋንቋ ይተረዳእናን ኢላ ተፋቲሓ ማሕበረሰብ ንሊንዳ ብሕማቕ ዓይኒ እዩ ዝጥምታ ነይሩ ብዙሓት ሰባት ሓዳር ከብላ ግዜ ሒዛቶ ክብልዋ ከለዉ ንሳ ግን ኣነ ሓጢኣት ኣይገበርኩን ምስ ሰብኡት ካብ ምምንዛር ብሕጊ ተመርዐየ ክነብር እየ ዝመርጽ ካልኦት ብምስጢር ብዙሓት ሰባት ይቀያይራ እየን ኣነ ግን ብገሃድ እየ ዝገብሮ እታ ናይ መወዳእታ ታሪኻዊት ሓዳራ እቲ ዝዓበየን ዘገርምን ነገር ኣብ መበል 23 ሓዳራ እዩ ተፈጢሩ ኣብ 1996 ምስ ግሊን ወልፍ ተመርዓወት ግሊን ንባዕሉ 29 ግዜ ዝተፋትሐ ሰብኣይ ነይሩ እቲ መርዓ ንመላእ ዓለም የገሪሙ ክልቲኦም ናይ ፍትሕ ርከርድ ዝሓዙ ምምርዓዎም ማለት እዩ ደጊሞም ጋዜጠኛታት ንሊንዳ ሕጂ ዶክተር ሊኺ እዋ ሕጂ እቲ ዝደለኹ ሰብ ረኺበ ኣለኹ በለት ግን እቲ ዝሕዝን ድሕሪ ሓደ ዓመት ግሊን ብሞት ተፈልያ ሊንዳ ክሳብ ዕለተ ሞታ በይናይ ኮንኩን ክምውት ዝደልና በለት ካብዚ ዓለም ብሞት ተፈልያ እንተ ትጸንሕ ነይራ ናይ ግሊን ሪከርዱን ንሰበረቶ ሓዳር ንዝበዝሐ ሰብ ዘሩ ዝቁፅለሉ ከምኡውን ህላወ ናይ ወዲ ሰብ ዘውሕስ ፈጣሪ ዝዓደለና ኣብ ጸጋ እዩ ንሊንዳ ግን ካብ ጽሟን ክትሃድም እትጥቀመሉ መንገዲ ነይሩ 23 ግዜ ምምርዓዋ ብሓቂ ፍቕሪ ድዩ ወይስ ስነ ልቦናዊ ጸገም ንስኻትኩም ከንታይ ትብሉ ሊንዳ ኣብቲ ዝሃበቶ መልሲ ትሰማምዑ ዶ ካብ መንዘርና ሕጋዊ ሓዳር ይሓይሽ ንዝበለቶ ከመይ ትርእይዎ ኣብ ኮመንት ጻሓፉ እዛ ቪድዮ ተፈቲኹማ ሸር ግብልዋ ንስኹም ጸንሐኹ ዮሃንስ ፍጹም እየ ሰላም